ሻሎም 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 ቤተሰብ እግዚአብሔር አምላኽ ሰላምን ጸጋን ናይ ክርስቶስ ምስኩር ልኹም አና ዓኹም ሰላሐዲን ካብ ሲአርጂ ኢንተርናሽናል ቸርች ስቶክሆልም ስዊድን ሎሚ ድማ ናይ መዓልቲ ቃል ድብል ፕሮግራምና ንህይወት ዝኸውን ናይ ጸጋ ቃል ሓቢርና ክንካፈል ኢና ሎሚ ንካፈሎ ቃል ምጽንና አምላኽ ንዝጓሃየ ልቢ ይሕጉስ ይዝብል እዩ ሃሌሉያ ምጽንና አምላኽ ንዝጓሃየ ልቢ ይሕጉስ እዩ كبرنا أملاخ مزمور داويد 94 كابتقص 17 كم زبل اجزابير رديئتي نيرو انت زي كونسي نفسي أبسقتا نمحدار مقربت نيرا قويتاي اقري اندل هاتة مسبلكو تأقها دقفني قوهل بي اوشت اي مسبزحة متسنن عكان نفسي أحوكوسا بتاع مزقرم نغاريو ريخوم اب كبيد عينت كونتات كوينو دزاربو زورلك علي غويتايلو اغري اندل حصكم سبولغوس بصنكخا غيركا دغفكاني لو لبي دما بغواه مستملأس متصننعكا انوشتيس احغوسو يلو ريخوم احوات እግዚአብሔር አምላኽ ልብና በጓሂ ከሳቀ ውሽጥና በጓሂ ከስበር ፍታው ይኮነን ስለዚህ እግዚአብሔር አምላኽ አብ ልብና ጓሂ ኸርኡ ኸሎ በምጽንንዑ ገይሩስ በጻሕና ዘማር ኸዛረብ ኮሎ ናይ ልበይ ጓሂ ደበስ ዝረኸበስ በምጽንናዕካ ኢሎን እግዚአብሔር ريهم حوات زتهرم لبي زتجودة لبي بتخكل زناني دلي نلبقات يخزن ندخل نلبقات بمتسننا عنا بحجوس كم تعوز خل إجزي أبير ترحيو لبخجو كله كفي لبخسبر كله حماقي ريهم حوات بزتفلا لي عينت من قد أبيوت لبهم زتسبرة لبهم زجاي أبز ساعات أنت دا اللهم كوينكم ناي إجزابير متسننا عناهم دلوي مخنياتو إجزابير أملاخ نزجاي لبي زنينو خحجوس متسننا كل جزء دلوفيو ناي إجزابير متسننا كابتن حنا زل مدنايو متسننا فليز بلا متسننا ናይ እግዚአብሔር ምጽንና ካብቱ ዘጉሄካ ዘሎ ጉዳይ አውጪኡ አብዘስ ሓቀካ ጉዳይ ንርእስኻ ከም ትረኽባ ይዝገብረካ ንዘለኻዮ ቃንዛ ከአሎ ማለት አይኮነን ምጽንና አምላኽ ኖ ንቃንዛኻ ፈጺሙ አሊው በሐጎስ በአንጻር ናይቲ ዝነበርካዮ ጉዳይ ከም ትርከብ ይዝገብረካ አምላኽ አንጻር ጓሂ ሓጎስ እሞ እግዚአብሔር ከጻናንዕ ኮሎ ነቶም ኣብ ጓሂ ዝነበሩ ንርእሶም ኣብ ሓጎስ ከም ዝረኽብዋ ይዝገብሮም مخنياتو متصننا عملاق مالت ملوات كونتاتكا اتنغواه زخونكا آليو نحاقوس اب زخونكا قداي نرأسخا كترخبا يرد اكا مالتيو سلازي اللومي لباي قوهي تولو زولوخم سبات بزتفالا لي من قد تقودي اي تولو تدع اللوخم بزتفالا لي من قد وشتخن اهبل انت دع اللوخوينو اعين تخنا بكزيابير تأمتامو نسخا متصانا نعيخا بلو لكعكم ومسبالكونو ناي كزيابير حيال متصننا زبكيكي زقنزوكي كم زي ترخبيو كجبركيو مخنياتو متصننعو نزقوهاي لبي بحاقوس يدبسيو متحف قدوس كزارب كله اب تنبيت إسياس معراف 4 5 بل تنبيس إسياس معراف 4 كابتق صحادق ساب كلتا نهزبي أتنانع እሺ ለህዝባይ አጻናኑዑ ይብል አምላኽኩም ንልቢ ኢየሩሳሌም ተዛረቡ ጸበባአ ከም እተፈጸመ አበሳአ ከም እተሐደገላ ስለ ኩሉ ኃጢአታ ድማ ካብ ኢድ እግዚአብሔር ከዕበት ከም ዝረኸበት አውጁ ሪኹም እግዚአብሔር ንህዝቡ ሁሉ ጊዜ አጻናኑዑ ይዝብል ንህዝቡ ሁሉ ጊዜ አጻናኑዑ አዋጁ ዳስዋይ ኢየሩሳሌም አጻናኑዑዋ ንህዝበይ አጻናኑዑ ኢሊ እግዚአብሔር ቀጭሉ ግን ድሕሪ ምጽንና አምላኽ ሓደ ነገር ተዛሪቡ እንታይ ተዛሪቡ ጸበበኦም ከም እተፈጸመ ኢሉ ሪኹም ምኽንያቱ ናይ አምላኽ ምጽንና ከመጽእ ኮሎ ነቲ ንጓህ ዝኾነካ ጉዳይ መፈጸምታ ይዝገብረሉ ስለዚህ ድሕሪ ንህዝበይ አጻናኑዑ ምባል ቀጭሉ ግን ጸበበኦም ከም እተፈጸመ ኢሉ ሎማዓንቲ መልእኽት ለኒ ናይ እግዚአብሔር ምጽንና ንጓህ ዝኾነክ ምኽንያት ዝኾነ ንጓህይኽ ምኽንያት ዝኾነ ንሓዘንክ ምኽንያት ዝኾነ መፈጸምታ ክገብረሉ እዩ ምኽንያቱ አምላኽ كتصنع كله كم سبا يكونن كاليو اجوخي يكونن زبلكي نو نتنقانزان نحزن زخونه كمبر مفصمتا يقبرلو مخنياتو متصننا عملاخ نتنقانزا زخونه افصيمو نحاغوس زخون ነገር ኣብ ህይወትካ
يجمريو سلازا أحواتي زخابدا لبخم يخبركم كساب زتسمع يسمعكم እግዚአብሔር ምጽኑንዑ መጽ ኮሎግን ዘይድበስ ነገር የለን ዘይልወጥ ነገር የለን ስለዚህ ካብ ሰብ አዒንትኩም አሊኹም ነቲ ኸጻናንዑኩም ዝኽእል እግዚአብሔር ተስፋይ አባኻዩ መጻናንዕ ልበይ ንስኻ ይኻበልዎ ልክዕና አምላኽ ምስጠመትኩም ጓሂኹም አይቅጽልን እዩ ሓዘንኩም አይቅጽልን እዩ እቲ ምንታይሲ ምጽንና አምላኽ ዝረኸቦም ሰባት ከም ዝነበርዎ አይቅጽሉን እዩ ጎይታ ዝተባረኸ ይኹን መጽሐፍ ክዛረብ ከሎ ትንቢት ኢሳያስ ምዕራፍ 66 ካብ ጥቕሲ 13 ከምዚ ይብል ከምቲ ኣደ ንውሉዳ እተጻናንዕ ከምኡ ከጻናንዐኩም እየ ኣብ ኢየሩሳሌም ከኣ ክትጻናንዑ ኢኹም ልብኹም ከኣ እዝሪኡ ክሕጎስ እዩ ኣዕጽምትኹም ድማ ከም ዝጥጥዕ ሰዕረ ሓይሊ ክውስኽ እዩ ኢድ እግዚአብሔር ንባሮቱ ክትፍለጥ እያ ንጸላእቱ እውን ክቁጥዖም እዩ ሪኢኹም ከምቲ ርሕርሕቲ ደ ንውሉዳ ተጻናንዕ ንብዓት ውሉዳ ብኽያት ውሉዳ ኣውያት ውሉዳ ናብ ስቕታ ተምጽእ ልክዕ ድማ እግዚአብሔር ከምኡ ሓቂፉ ዘጻናንዕ ኣምላኽ እዩ ነቶም ንዕኡ ተስፋ ዝገብሩ ንሱ ከምታ ርሕርሕቲ ደ ኣጻናንዕ እዩ ሎማዓንቲ እግዚአብሔር ከም ርሕርሕቲ ደ ኮይኑ ንህይወት ክግለጽ ይሓፍተይ ዘቐንዝወካ ቃንዛ ደጊምካ ኣይክትረኽብህን ኢኺ ንስኻ ንዓይ ከም ርሕርሕቲ ደ መጻናንዕ ኢኻ እሞ በልዮ ኣፍኩም መኽፈቲ ልክዕ ከምዚ መጽሓፍ ቅዱስ ዝበሎ ክሳብ ኣዕጽምትኺ ዝለምዕን ዝጥጥዕን ሰላሙ ክበዝሐልኪ እዩ ሓጎሱ ክበዝሐልኪ እዩ ንጓሂ ዝኾነክ ናይ ጸላኣ ኣሰራርሓ ድማ እግዚአብሔር ክቁጥዕልኪ እዩ ምኽንያቱ ቁጥዓ ኣምላኽ ንጸላኢኺ ምጽንናዕ ኣምላኽ ግን ንዓኺ እዩ ሻሎም እግዚአብሔር ኣምላኽ ምስ ኩልኹም እዩ ሻሎም ናይ እግዚአብሔር ኣብ ህይወትኩም ብዙሕ እዩ ሃሌሉያ ስለዚ ከምዚ ኢልኩም ምሳይ ኣውጁ ኣቦ መጻናንዕየይ ስለዝኾንካ የመስክነካ ኣለኹ ንስኻ ንዓይ ከም ርሕርሕቲ ደ ሓቋፊ ህይወተይ ስለዝኾንካ የመስክነካ ኣለኹ ምጽንናዕ መንፈስካ ሓይለይን ሓጎሰይን እዩ ኩሉ ግዜ ኣብ ምጽንናዕካ እየ ዝነብር ቀቅድመይ ምጽንናዕካ ስለዘሕለፍካለይ ተባረኽ ኣሜን ኢየሱስ ንዘለዓለም ጎይታ እዩ ናይ ኢየሱስ ክርስቶስ ምጽንናዕ ኣብ ሰላም የነብር እዩ ኣሕዋተይ ሎሚ ንጎይታና ኢየሱስ ክርስቶስ ወሲንኩም ኣብ ህይወትኩም ደይ ተቐበልኩምሞ ታመዓልቲ ምድሓን ሎሚያ ብኡ ዝኣመነ ጽድቂ ይቕበል እዩ ብኡ ዝኣመነ ካብ ጥፍኣት ይድሕን እዩ ስለዚ ሎሚ ብጎይታ ብምእማንኩም ክትጸድቁ ብጎይታ ብምእማንኩም ድማ ካብ ጥፍኣት ክድሕኑ መታን ንጎይታ በዚ መዓልቲ ክትቅበልዎ እዕድመኩም ንጎይታ ክትቅበሉ ዝወሰንኩም ሰባት እዛ ጸሎት ምሳይ ጸልዩ ህይወትኩም ከም ዝነበሮ ኣይቀጽልን እዩ እግዚአብሔር አቦ ስለ ወድኻ ኢየሱስ ክርስቶስ የመስክነካ ኣለኹ ኢየሱስ ክርስቶስ ስለ ኃጢአተይ ከም ተሰቕለ ዕዳ ኃጢአተይ ኩሉ ከም ዝኸፈሎ ይኣምን ኣለኹ ስለ ኃጢአተይ ከም ዝሞተለይ ይኣምን ኣለኹ ብሳልሰይቲ መዓልቲ ከም ዝተንሰአለይ ይኣምን ኣለኹ ብትንሳኤኡ ሓዳሽ ህይወት እቕበል ኣለኹ ካብዛ ሰዓት ንጎይታ ኢየሱስ ክርስቶስ ብምእማነይ ውሉድ ኣምላኽ ኮይነለኹ ኣሜን እዛ ውሳነ ዝወሰንኩም ብጣዕሚ እንቋ ሓጎሰኩም ዝዓበየ ናይ ህይወት ውሳነ እዩ በዚ ብታሕቲ ዘሎ ኣድራሻ ኮንታክት ግበሩና ክንረኽበኩም ኢና ሻሎም